ሻሻውን ከሳት ማክዶ እሰይ ዳታተመ እሰይ ዳታተመ ለዩነታችን ጉራ ማይሌ የውበት ሚስቴ ነው ምሳሌ አንድነታችን Come on.
አድናን ዘላፈ ሰላምናን ረብሃናን ብዝብል መሪቴማ ንበበር 14 ጊዜ እንደምረደለና መዓልቲ ብሄረሰባትን ህዝብታትን ኢትዮጵያ ቋዕም ሰላማዊ ስሐጎቦ ስሐናግ ብንፈቱ ኣብ ሃገርና ንነዊሕ ዘመናት ዝነበረ ብሔራ መፅዓር ካብ ስሩ ንምጥፋእ መዓንነት ህዝብታት ክረጋገጽ ብሔር ብሄረሰባት ቋንቋም ክመሃሩን ክዳንን ባህሎምን እምነቶምን ባህሎምን እምነቶምን ክኮርዑን ተማዕብሉን ህዝብታት ብዓለም ንባዓለም ከመሓድሩን ልምዓትን ሰብኣውያን ዲሞክራስያዊ መሰላትን ክብርን ንዘመናት ዝፀንሐ ዕርተታት ካልስን ብሔር ብሄረሰባት ህዝብታት ኢትዮጵያ ምንባሩ ዝፍለጥ ሓቂ እዩ። እዞም ሕልተታት መሰረቱ ቅኑዓትን ክቡኣትን ዋላ እኳ እንተኾኑ ሃሳውያንን ፋሽስታውያንን ስርዓታት ነዞም ሕልቶታት ብስበ ሓንነትን ጉልባብ ብምግባር ትምክሕታዊ ኣተሓሳስባ ተፅዒንዎምን ንዘመናት ተጨቢቖምዎም ፀኒዖም እዮም። እዞም ሕልቶታት ብውልቀ ይኹን ብጉጅለ ዝዘርዐለ ወይ ከልዕል ዝፈተነ ፈሰስ ከቢድ ምንባሩ ዝፍለጥ እዩ። እዚ ወፃዓን ግብዕን ህንፃዊ ዘይካለ ህዝቢ ትግራይን ካልኦት ህዝብታት ኢትዮጵያን መሪር ብረታዊ ቃልሲ ብምካድ ፋሽስታውያን ብሓባራዊ ቅፅም ብሔርን ብሔረሰባትን ህዝብታት ኢትዮጵያ ናብ መቃብር ኣትዮም እዮም። ንምማሩን ንምስምዑን ዝኸብድ መሪር መስዋእቲ ብምኽፋል ኩሉ መናዊ መዓልነት ብሔር ብሔረሰባትን ህዝብታትን ኢትዮጵያን ብምርግጋፅ ኣብዝ ሓለፉ 27 ዓመታት ደጋጊምና እንኸርዐሉ ዓወታት ተመዝጊቦም እዮም። ዝሓለፉ 27 ዓመታት ከምቲ ስክዕተኛታትን ስምተኛታትን ሓይልታት ዝብልዎ ዘይኮነስ ንዘመናት መንነቶምን መሰሎምን ተጨፊቖም ዝነበሩ ብሔር ብሔረሰባት ሃገርና ኩሉ ለመዳያዊ መዓልነቶም ዘረጋገፀሉ ዘላቕነት ዘለዎ ልምዓትን ዘተቃማምን ሰላምን ዝተረጋገፀሉ ዘይና ስዑድ ምቋት ዓወታት ዝተመዝገበሉ ናይ ብሩህ ዘመንን ስሉጥ ምዕባለን ዝተመዝገበሉ ዓመታት እዮም ነይሮም። ክቡራትን ክቡራንን ኩላትና ከም ንፈልጦ ኣብዚ ሕዚ እዋን ሓይልታት ትምክሕቲ ዳግም ተጢዖም ብደመሸሓ ዝተነደቐ ሕገ መንግስታውን ሕብረ ብሄራዊ ፌደራላዊ ስርዓትና ንምፍራስ ኣብ ምርብራብ ይርከቡ። ኣብዚ ሕዚ እዋን ብሄርን ብሄረሰባት ብመስዋዕቲ ዘረጋገፅዎ ሕገ መንግስታዊ መሰላትን ተጣሒሶም ዜጋታት ካብ ቦታ ቦታ ናብ ምንቅስቃስ ኣብ ዘይክልሉ ኩነታት በፂሐሉ ብሰላም ወፂኻ ንምእታው ኣብ ትጠራጠራሉ እዋን ንርከብ። ሞት ምምዝባል ልሙድ ዕለታዊ ተርእዮ ኮይኑ ኣሎ። ሰላም ተዘሪጎም ዜጋታት ካብ ቦታ ናብ ቦታ ንምዝባል ኣብ ከቢድ ስጋኣት ዝኣተወሉ ኢኮኖሚያዊ ዛዕባ ተረሲዑ ሃገር ኣብ ከቢድ ቅጠባዊ ልውላዊ ትርከብ ብምዃን ድማ እዚ ሃገር ኣብ ከቢድ ናይ ምፍትታን ሓደጋ ዝኣተወትሉ ግዜ ንርከብ። ይኹን እምበር እዚ እኩይ ኣካይዳ ዘይተቐበሉን መፃኢ ኩነታት ሃገርና ዝሓመቐን ሕገ መንግስታዊ ስርዓት እናተጣሓሰ ምዃኑ ሃገር ኣብ ምብትታን ተምርሕ ከም ዘላ ብሓፈሻ ዜጋታት ኣብ ምንባርን ዘይምንባርን ኩነታት ምህላው ተረዲኦም ናይዚ ሃገር ፌደራሊስት ሓይልታት ኣብ ከተማና ንኻልኣይ ግዜ ተኣኪቦም ሕገ መንግስታዊ ስርዓትን ህብረ ብሔራዊ ፌደራሊዝም ናይ ምድዓን መድረኽ ኣብ ዝተኻየደሉ ፅባሕ ኮይንና እነኽብሮ ዘለና ብምዃኑ ፍሉይ ይገብሮ። ክቡራንን ክቡራትን ኣብ ክልልና ሕገ መንግስታውን ፌደራላውን ስርዓትና ብምግባር ሰላምናን ልምዓትናን ካብ ዝኾነ ይኹን እዋን ላዕሊ ተጠናኺሩ እናቐፀለ ስለ ዘሎ ክልልና ኣምባሳደር ሰላምን ማእኸል ስሕበት ኢንቨስትመንት እናኾነት ትርከብ። ብፍላይ ኣብ ከተማና ከተማ መቐለ ዘሎ ምችው ሃዋህ ኢንቨስትመንትን ዘተኣማምን ሰላምን ፍሰት ኢንቨስትመንት ካብ እዋን ናብ እዋን እናወሰኸ ዝርከብ። ኣብ ከተማና እውን ብርክት ዝበሉ ሰብ ሃብቲ ናይ ኢንቨስትመንት ስፍቃድ ብምውሳድ ኣብ ሰፊሕ ምንቅስቃስ ይርከቡ። ህዝብና ነልዕሎም ዝሓቶም ሰናይ መምሕዳር ስራሕቲ እውን ብትደረጅኡ ንምስትኽኻል እናሰራሕና ንርከብ።
ከከተማና ዕሌት ጠቡል ኮይኑ ሰፋሕቲ ፕሮጀክትታት እውን ኣብ ምፍፃም ንርከብ። ብሓፈሻ ተጠቃምነት ህዝብና ናብ ዝሕሸ ብርኪ ንምስጋር ምምሕዳር ከተማ መቐለ ካብ ዝኾነ ይኹን እዋን ላዕሊ ብግዜ የለን መንፈስ ኣብ ምርምራዊ ይርከብ። ኣብ መወዳእታ ኣብ ከተማና ኢሉ እውን ኣብ ክልልና ዘሎ ሰላምንን ልምዓትናን ንምኩላፍ ድቃስ ዝሰኣሩ ሓይልታት ዕልሞም ፈንቱ ንምትራፍ ሓድነትና ብምትንኻር ሰላምናን ልምዓትናን ክነቀላጥፍ ይግባእ እናበልኹ ማእኸልና ትግራይን ድሕንነት ህዝቢ ትግራይን ብምግባር ሕገ መንግስታዊ ስርዓትን ልዕልነት ሕግን ንምርጋዝ እንረባረብ ይግባእ። መስመርናን ዓዲርና ንመኸተ ዘለዓለማዊ ክብሪ ስዋትና ይቐኒየለን። Yeah.